ሻቢያ ወይም ደግሞ የካይሮ መንግስት ጦርነት ነው ለማለት ከበቂ በላይ ማስረጃዎች ማንሳት ይችላል። ለምንድነው ሻቢያ በፕሬዝዳንቱ በኩል በአደባባይ ተወጥቶ እኮ የተነገረው ኢትዮጵያ ውስጥ እየተደረጉ ያሉ የትጥቅ እንቅስቃሴዎችን እንደግፋለን በአደባባይ ነው የተነገረው። ማስከሚሉ ኣብ ኢትዮጵያ ዝግበሩ ዘለው ጦርነታት ወይ እውን ውትድርና ተፈላለዩ ኣብ ኢትዮጵያ ዘለው ቃልስታት ፕሬዝዳንት ኤርትራ ወፂኡ ክንድግፎም ኢና ማስይኾም ኢሉ ስለምንታይ ኮም ይብል ኣሎ መብዛሕትኡ ህዝቢ ኢትዮጵያ ፕሬዝዳንት ኢሳያስ ተዛረቦ ከይሰምዖ ይኽእል ከይዲ ቼክ ፋክት ቼክ ክገብሮ ስለ ዘይክእል ብግምጣሉ ንጽምዶ ዝኣክል ከማን ኣብ ናቱ ዘረባ ክጠቕሶ ዘይከኣለ ፕሬዝዳንት ናይ ኤርትራ ብተጋሩ ድማ ከመይ ዝበለ ጫውጫውታ ፈጢሩ ነይሩ እዚ ኩሉ ጽምዶ እናተሰርሐ ከሎ ስትራቴጂካዊ ዕላማ ኣለውና ተባሃለ ከሎ ፕሬዝዳንት ናይ ኤርትራ ነታ ጽምዶ ትበሃል ምስ ትግራይ ትግበር ተላውና ይጠቐሳ ኣብ ዝኾነ ይኹን ዘረባ ናቱ ምስ ፋኖ ጽምዶ ድዩ ምስ ኣምሓራ ክንሰርሕ ኣይተዛረበም ዛዕባ እዚ ስለዚ እቲ ሓሶት ከም ፖሊሲ አንጻር ኤርትራ ድማ ንኩሉ ዝገብርዎ ዘለው ተገምጢሉ ክመጾም እዩ ምክንያቱ ንሳቶም ዝደልዩ ዝነበሩ ሓሶትን ድራማን ጌርካ ንኣሜሪካ ኣሚንካ ኣሜሪካ እስራኤል ክትሕግዘና ኢማራት ክትሕግዘና ሽዑ ኣብ ልዕሊ ኤርትራ መጀመርያ ከቢ ዝኾነ ቁጠባዊ ገዳ ፀቕጢ ንኤርትራ ምንጻል ድሕሪኡ ድማ ኤርትራ እንተተዳኺማትልካ ካብ ዓለም ወራር ክትገብር ትኽእል ኢኻ ዝብል ብሽፋን ናይ ኣፍ ደገ ባሕሪ ዝብል ዝግበር ዝነበረ እዛ ሕጂ ድማ ንፋኖ ይዕጥቃሉ ትብል ድማ ካልእ ክፋል ናይ ኣብታ ዝነበረታ ነዳዲ ክብዋን ክውስኹላን ቀኒዮም ምክንያቱ ፋኖ ዝገብሮ ዘሎ ካብቲ ንሶም ዝፅበይዎን ዝሓስብዎን ወፃኢ ስለ ዝኸውን ዘሎ ፅንሕ ኢልና ናይ ፋኖ በይኑ ክንሪኦ ስለ ዝኾንና ሕጂ እንታይ ከሪአኩም ደልየ ኣለኹ እዚኦም ሰባት እዚኣቶም ንእሽተይ መንስማዓዮ ስለዚህ ለምን ይደግፋቸዋል ምን ሊሰጡት ለሻቢያ ምን ሊያደርጉለት በአንድ በኩል በሻቢያ ተደግፈህ በሌላ በኩል ደግሞ እርስ በእርስም ተደጋግፈህ የኢትዮጵያን መንግስት እየወጋህ ለሻቢያ ምንድነው የምትጠቅመው ከተባለ የሻቢያ ኢንተረስት ጦርነት ነው ስለዚህ ጦርነት ነው ለሻቢያ የምትሰጠው ማለት ዘላቂ የሆነ ጦርነቱን ሰስተነብል የማድረግ ኢትዮጵያ ከጦርነት አዙሪት እንዳትወጣ የማድረግ ተልእኮ ነው ይሄ ተልእኮ ሻቢያም የራሱ ተልእኮ አይደለም ይሄ ምክንያቱም ራሱን የመንግስትነት ሀሁ እንኳን ያልገባው መንግስት በ34 አመቱ ጎጆ ወጥቻለሁ ራሴን ችያለሁ ያለ መንግስት ስቲል እስካሁን ድረስ በመንግስትነት ደረጃ እንኳን መምጣት ያልቻለ ሕጂ ታዘረቡ ያፋሒላቱ ኣብ ተቀድሚት ክብሎ ፀንሐን ኣብ ድሕሪትን ፋሒልዎ ተዘረባ እንታይ ክብል ደሊፀንዩ ሻዕብያ ዩቱ ውሽጣዊ ጉዳይናትና ኩሉ ፀገማት ዝፈጥረና ዘሎ ፋኖ ዝድክሩና ዘለው ሸኔ ቤላ ገይሩ ዝርምሰና ዘሎ ኣብዚ ኸድና ክሰልጠና ዘይካለ ናይ ተጋሩ እውን ፈፂምና ክንክእሎ ዘይከኣልና ሻዕብያ ይሕግዞም ስለ ዘሎ እንታይ እቲ ሻዕብያ ድማ ዕላማናቱ ሻዕብያ ዕላማናቱ ንሕና ንሓተትና እናተባልዓና ክንነብር ስለ ዝደሊ ንሕና ሰላም ክንረክብ ስለ ዘይደሊ ብኩናትካ ክነብር ስለ ዝደሊ ከማ ይብል ፀንዩ ታዘረባ ሕጂ እንታይ ኢኻ ትብል ሻዕብያ ክንምንታይ ሓይሊ ዳለዎ ወዮም ክብሉ ኢትዮጵያ እንድሕሪ ክሳብ ክንዲዛ ውሽጥና ኣትዩ ዘባልዓናን ዘጥፍኣናን ሻዕብያ ኮይኑ መዛ ሓያል እዩ ከመይ ጌርኩም ክትቃለስዎም ከይብሎ ከዓ ሽዑ እንታይ ይብላ ኣሎ ሻዕብያ ግን እዚ ተልእኮ ይተዋሂብዎ ኣታዚኣቶም መራያ እዛ ናይ ሻዕብያ ጉዳይ ፋሕያ ተብሎም ምክንያቱ በታ ሓደ ኤርትራ ሓንቲ ምዕባለ የብላ ንእሽተይ ሃገር ወላ ሓንቲ ዘይገበሩ ክብሉ እዩ ዶ ይደልዩ حراي إيرترا حنتي بلا تغمتي أخذ بلد يرقين كات سنة ما قلنا كان تايكبلي سلزي شعبية كم سكات كات قصرية بالكاد نشتي هاجر يو عقمية بلون تبلن تلقى عقمية بلون الكا خد كستقبع نو شعبية لا عقم حيلو لو زخول نعنا زبز أنا زلنا شعبية حيلي خايب ومن دعي الكامو شعبية هاي واتس كان يخاف بلوين سلزي هذا فترة دراما كل جزية عشان كل تبلو كل جزية عشان كل تبلو مفتح ما يرقبولاني تس أجمد ما they know حدا شعبية حيال مخاني فلتيو نسوريزي شعبيا أبز حجي حيال مخانو أبز حجي يزبلكو قدم حجن أبز حجن شعبيا إيرتر حيال مخانو فلتيو أنت زي كون كفكرو كريمة ما يمحاقيو قدام مقبرو عقم خمزي بلوم مش شعبيا دودر عقم خمزي بلوم فليتو ميو تقيلهم زلو سيزي شعبيا حيال مخانو فلتيو فجي نساتهم زغل البروباغندا زقبرو زلو كنتو قلنا هزب دقاف تركبمو نحيل نخمن مبال زتقبلو زلوي كالاي اتي أوشتهم زبالعهم زلو شعبيا خمزي كوني فلتيو ናይ ሻዕብያ ይተዝኾን ካለ መኾነ ነይሩ ስለዚ እሳቶም ዝደልይዎ ዘለው ነቲ ኣብ ውሽጦም ባዕሉ ተበጊሱ ብናይ ኢትዮጵያ ናይ ብልጽግናን ኣጽዋር ገይሩ ሓይሉ ድከቶም ዘጽግቦም ዘሎ
بعلم سلزي كالو درون جزينا يلون جل جزينا أي كالو تجين تاي كملوا شعبية سلزي حجز زلوا ميلكا نايدك حجز زلوا ميلكا كافز بكتبات قويكا حزب أبغون نخاط تسلفوا جل دقافة كبرالكا لذي كلها تتجبروا زجبروا زلوا مش شعبية ركب كم زي اللي فلتي أمجن شعبية خا كم جاتري وازلوا من داخل بالكال جبت روحوا يا زلا جبت آتيات نخيتوا اللي شفتي هلا شعبية خيتوا بالكال أنت أنا زجبروا دراما دارجة فتين كاخد بالله زي تخل دراما زجبروا أيتي تيوم تقولوا 5 شهر أيتي نفعلني بكاز مثلا وتقولي هلا 5 شهر أيت سلدس أنا ديو ويوم كاله بزن كنزين سلز ركوز ولا دي ذكرى كذا لون قوم شيتن أورالات كان أسوارات كان وتهدرات كان زمارق زلوا لذي تاز سينما قط أي تخونوا لهم يا زلا لذي كل هذه ريوارد لهم نشاطهم أبيرترا كجبروا وزدلوا حساباتهم تلمامن كي تبقى سي موتهم على إيرترا جن نزيهم سبازياتهم صغيلات صبيهم هلا أول صغيلات صبيهم لكن ولا نخلينا كنجمت رأينا نخل بحفشة جن إساتهم قبل الإيرترا كفتر وزخول حماق أنتم كلن بتدقاقامي نمسألكم علينا ما إنتان حزب إيرترا نغيحو فليتو كخدو نعانا كشجرو نعانا كربشو نعانا كبسبسو زحسبو جن نقرات فحيا إلاتهم زلا بخمي نخيت And we stay in the region, and US President Donald Trump has offered to mediate the long-running dispute between Egypt and Ethiopia over the Nile River waters, saying Washington is ready to restart talks on the controversial Grand Ethiopian Renaissance Dam. In a letter to Egyptian President Abdel Fattah al-Sisi, Trump said no single country should control the Nile and يمزاتري وازلهم زيادة بدابزيا ناب فتو ديا President El-Sisi, I thank you for your leadership in successfully mediating a ceasefire between Israel and Hamas. ስለዚህ በመጀመሪያ ከመኽፈቲ የቀን የለይ በመርሕነት ናትካ ዕውድ ዝኾነ ምቁራጽ ናይ ተኽሲ ኣብ መንጎ እስራኤልን ሓማስን ጌርና ስለዚህ I recognize and admire your steady role. ስለዚህ ንዓኻ ኣፍልጦን ኣኽብሮትን ኣለና ኣብቲ ልዕሊ መርሕነትካ ከምኡውን managing the many security and humanitarian challenges that have faced this region and your own people بسنكت زنبرة كونتات قبل على زبخو من هاجركم زقاتما كله أفلتون علني أخبرتون علني بتيب بحماس تجمع كونات أبيل مالتي this war has weighed heavily on Egyptians not just their neighbors in Israel and Gaza تزو كونات زي نغازان إسرائيل نترى ديكونا نجبت عيانون بزح تسعنا كم زقبر لكم أفلت أيهب كابل على كبرت يلا ናይ ኣሜሪካ ፕሬዚደንት ዝሓፈ ደብዳቤ እዚ ኣሚነ ዶናልድ ንኣብይ ኣሕመድ መርዲ እዚ እዚ መርዲ እዚ ድማ ኣብ ዓይኒ ኣሜሪካን ኣብ ራዳር ናይ ኣሜሪካን ኣትሎ ዶናልድ ኣብይ ኣሕመድ ካብዚያ ብኸመይ ክወፅዩ ናቱ ደገፍቲ ተጸሊሎም እዮም ዘለዉ ከሪአኩም ተጸሊሎም ኣለዉ እቶም ብልፅግና ማለት እዩ in spirit of our personal friendship በቲ መንፈስ ናይ ክልተኣዊ ዕርቅነት ናተይ ናትካን ዕርቅነት ከምኡ ድማ American commitment to peace and well-being of Egypt's people ኣብ መንጎና ዘሎ ውልቃዊ ዕርቅነትን ከምኡ ድማ ኣሜሪካ ዘለዋ መብፅዓ ንሰላምን ንፅቡቅ ኩንነትን ናይ ግብፂ ህዝቢ ግብፂ ማለት እዩ I am ready to restart US mediation between Egypt and Ethiopia to responsibly resolve the question of the Nile water sharing once and for all. ስለዚህ ኣነ ምስቲ ዘለና ሕውነትን ኣብ መብፅዓ ህዝቢ ግብፂ ዘለናን ኣሜሪካ ነቲ ሽምግልና ኣብ መንጎ ኢትዮጵያን ግብፅን ብጉዳይ ናይ ማይ ዘሎ ኩሉ እቲ ስነ መጎድ ድማ ንግብፂ ኤግዛክትሊ ሓደ ብሓደ መርገፂታት ናይ ግብፂ ዘንፀባርቕ ዘረባት ተኺሙ ይብሉ ኣለዉ ስለዚ እዚ ንኢትዮጵያውያን ከም መርዲ መፅዎም ዘሎ and there is nothing they can do my team and I understand the deep significance of the Nile river እዛ ብጫ ገይሮማ ዘሎ ብምላ ግብፂ ትደልያ ነገር እያ ብዘይ ቃል ዓለም ኣብ ካልእ ቪድዮናተይ ስለ ዝገለፅኮ ኣይነ ደግሞን ኢና ስለዚ ከም ትሪእዎ ዘለኹም እዚኦም ሰባዚያቶም ንክዓብዱ ኣብቲ ታሕቲ ድማ መናሎ ሲሲ ከም ኣብቲ ጉዳይቲ ሂዝ ሮያል ሃይነስ መሐመድ ቢን ሰልማን አልሳዑድ ናይ ስዑድያ ማለት እዩ ሂዝ ሮያል ሃይነስ ሼክ አልናህያን ድማ ናይ ኢማራት ከምኡ ድማ ሂዝ ኤክሰለንሲ ታየ አጽቀሥላሴ ናይ ኢትዮጵያ ፕሬዚደንት ከምኡ ድማ ሂዝ ኤክሰለንሲ ጀነራል አብዱልፈታህ አልሲሲ ስለዚ ናይ ግብፂ ኩሉ ኣርባዕትዮም ገይሮም እዚኣቶም ኣብቲ ሽምግልና ካኣቱ ከም ዝኽእሉ ተነጊሮም ኣለዉ ወይ እውን እቲ ኣፍልጦ ዝተሰደደ ደብዳቤ ኣፍልጦ ተዋሂብዎም ኣሎ ስለዚ ንኣቢ እዛ ደብዳቤ እዚኣ ቀዳሕ እዚኣ መፂኣቶላ መርድእ ኮይና እያ ድማ መፂኣቶ ዘላ ምክንያቱ ክገብሮ ዝኽእል ነገር ስለዘየለ ኣብ መወዳእታ እዚ ጉዳይ እዚ ናበይ ክኸይድ ይኽእል ንእሽተይ እስከ ክንሰምዖም ድሕሪኡ መልሲ ናይ ግብፂ ከስማዓኩም እየ ሶሪ ኣብዚኣ Let's go. Ongoing dispute between Egypt and Ethiopia. Of course, the Nile River, the largest river in the world, of course, written a script and said controversy
wants, and he has got history in it. So we're now joined by Shruti Dasgupta. She's an international affairs joining us. Of course, this is not an armed conflict yet, Shruti, between Egypt to escalate this. Well, it will surprise you. This is one part of one of the 8 wars that Trump keeps talking about that he stopped. So this is one of the disputes he supposedly already solved. And surprise, surprise, it's already said that Trump had nothing to do with it. كم نريد زلنا نزي قداي زي حركة توم دونالد ترامب نوي حوام كلها تهيب وامز أنعيو نزي قداي زي درو أبو جك أتوت أبي ليه زبلز نبرة يحجر ما حنساب النحوارون كفتحوا أغلب هيب ولا ملسنا يجيب سكان اسمه دحان. Said that he's prepared to re-engage diplomatically to help resolve the long-running dispute between Egypt and Ethiopia. Now, these 2 countries are quarreling over the Nile River and the Grand Ethiopian Renaissance Dam. Now, Egypt's Abdel Fattah al-Sisi has said that he values Trump's offer to mediate on this dispute on the Grand Ethiopian Renaissance Dam with Ethiopia to resolve the Nile River water dispute. In a message sent to the Egyptian President Abdel Fattah al-Sisi, Trump has said that the United States is ready to restart mediation efforts. كم تري ورا لهم بريزنت ناي قبتي السيسي مالتيو دونالد ترامب زوصل تبقسو أبي أخبروتنا ناقوتن كم زلوا سلزي تي أكبر زخل دما أزيا قداس وسانك هون كم زغل قبت دما كاب قدم تدولي زنبرت أمريكا نزقو دايزي كت سيريس لكت وصدو كل عينة لوبي جيروميم كل عينة سرح إنفستمنت جيروميم أقل بوينت ولا ببلشونا ونفتينو ميروميم مهنياتو نساتهم نزو قداي زك كودوو نعاتاتهم ني بريزنت السيسي أبقبت مالتيو قداي ناينيل مالت نايموتن حياتنيو اسكي حانت كاريكم كما يجيروم رياكتي قبرو للوتهم قبت أويان نتي ميديا ناي قبت انتهي بلا لبزعبو ይሄ ራሱ ከዚህ በፊት ከተባለው ያነሰ ነገር ነው ለኛ ስለዚህ ያን ያህል በጣም ያስጨንቀን አይደለም ግን እንስማው እስኪ የነሱን ፍሽታ ምናምን እንስማው فاكرين في اول الحلقه انا قلت لكم ان هناك تطورات في الساعات القادمه እኔ ገና ይህን ፕሮግራሚንግ ሲጀምር ከጥቂት ደቂቃዎች በኋላ አንድ የሚፈጠር ነገር አለ ስላችሁ ነበር وقلت لحضراتكم ان مصر قد قامت بدور هام جدا ምክንያቱም ከዚህ በፊት እንደገለጽኩት ግብጽ በዚያ አካባቢ ወሳኝ የሆኑ ነገሮች ሰርታለች رساله منذ 15 دقيقه 15 دقيقه ይሄ ትላንት ማለት 15 ደቂቃ ውስጥ አንድ ከ15 ደቂቃ በፊት አንድ ደብዳቤ ወይ ሜሴጅ ወይ መልእክት ደርሶናል بالضبط من الرئيس ترامب ማን ነው رئيس ترامب كبريزيدنت كم تري ورا لهم إثيوبياويان كبخيو ግብጻውያን كحغوسو يخم تري زلهم نسخاتكم أبغون من يخم زلهم دما تحتنا باخاتكم يا ግብጻውያን أزيوم يوم تحغسهم زلو أزيوم تحغسهم أتي زلو كنتا دما نابيغتو نيكست ستيب ناتو انتاي كوني بزبل أبزح فلسفنا أتيوم علو مغنياتو دونالد ترامب كن منتاي رحكات كخير خل كن منتاي نيتوبيا نبلصغنا أبز قداي زي كحاسيوم يخل امبر درو بتابغاغساناتو حماق ነገር ይጽበየም ከም ዘሎ ቶም ኢትዮጵያውያን ተረዲዎም አለው ግብጻውያን ድማ ክሕጎስ ጀሚሮም አለው ስለዚ ናይ በሓቂ ኣብዚ ሓደ ነቲ ኩነታት ብቐረባ ዝፈልጥ ካብ ዘንላዕሊ ኢትዮጵያዊ ዝፅሓፈ ክሪአኩም ብዙሓት እንዲዮም ዘለው ግን ናይ ትራምፕ ደብዳቤ እንታይ ኢሉ እዚ ብሉ ናይል ኦር ገርድ ሌተር is a framing letter. He calls it Nile water sharing, says he wants to restart mediation once and for all, and even claims the goal is a lasting agreement for Nile Basin nations. Fine, then act like it. If this is really water sharing for all Nile Basin nations, እንታይ ዝብል ዘሎ ብሓፈሻ ኩሉ እቲ ዶናልድ ትራምፕ ዝብሎ ዘሎ ቃላት ንግብፂ ንከረብሕ እምበር ርትዓዊ ዝኾነ ስጉምቲ ንክወስድ ድሌት ከም ዘይብሉ the line no state should unilaterally control the precious resource of the Nile cuts both ways እዚ ንክልትዩ ክትርእዩ ነይርኩም the danger in that letter is the supervision language monitoring and coordinating that can quietly become permission if Ethiopia slips. The opportunity in the letter is just as clear. Trump never writes historic rights. He never writes acquired. بحفش إثيوبياويان زخون يكون بوتا تخفيت لهم زخون يكون عدل كم زي قدر فلهم دونالد ترامب ني تك عقب سخينو كجبر زفتن زلهم زبل زلوا سلزي እዚህ ሰብዝ ከም ዝብሎ ዲፕሎማሲና ኢትዮጵያ ክበራበር ኣሎ ሓያል ስራሕ ከድለና ክንገብር ክንከላለና እዩ ዝብል ዘሎ ብኻላ ዘረርባ ዝርካቡ ዲፕሎማሲናቶም ነዚ ጉዳይ እዚ ክቕይሮ ይኽእል ዘይክእል ገሊኦም እንታይ እዮም ዝብሉ ዘለዉ ሕጂ ንዶናልድ ትራምፕ ወይ እውን ግብፂ
ንኢትዮጵያ እንታይ ትደልየና እዮም ዝብሉ ኩሉ ግዜ ኣብ ተኸላኸልቲ ክንከውን ግብፂ ከተጥቅዕ ንሕና ክንከላኸል እዮም ዝደልዩና እዚ ማለት ማለት እዩ ንሳቶም በዚ ናይ ገርት ጉዳይ መጥቃዕቲ ፈንዮም ኣለው ኣሜሪካ ምሶም ኮይነና ንሕና ድማ ከመይ ጌርና ንከላኸል ክንብል ዓቕምና ኩላ ምክልኻል ካብ ንገብሮ መጥቃዕቲ ክንገብር ኣለና እንታይ እስከቲ መጥቃዕቲ ነቶም ቀይ ባሕሪ ዞም ሰባ እዚኣቶም ጥዕና ይብሎም ንበልኩም ብኸመይ ናብ ቀይ ባሕሪ መጥቃዕቲ ክንገብር ኣለና ምክንያቱ ንሕና ንቀይሕ ባሕሪ ንገብሮ መጥቃዕቲ ንግብፂ ኣብ ዲፈንስ ዝገብራ ይብሉ ንግብፂ ኣብ ምክልኻል ይዝእትዋ ይብሉ ብካልእ ዘራርባ ገለ ጭብጥታት ኣለዎ እቲ ዝብልዎ ዘለው ምናልባት ኣብዚ ሓንቲ ነይራ እቲ ዝብልዎ ዘለው ክውንነት እውን ከም ዘለዎ ግብፂ ሞር ናብ ዲፈንስ ኢቲና ነርና ኢና ንሕና ናብ ባሕሪ ገፅና መጥቃዕቲ ኣብ ንገብረሉ ዝነበርና ንግብፂ ናብ ምክልኻል ኣድሂባ ምስ ቀርኒ ኣፍሪቃ ሃገራት ምስ ካልኦት ሃገራት ከም ትጓየ ጌርና ኢና ስለዚ ሞር ንግብፂ ናብ ዲፈንስ ፎከስ ክትገብር ንምክልኻል ክትጓየ ፀጋታታ ንምክልኻል ክትገብሮ ክንገብራ ኣለና ዝብል ስነ መጎት ኣለዎም ውልሲ ብኸምዚ ከዋፅኦም ይኽእል change the goals of its military presence in Somalia following Israel's recognition of Somaliland last month, according to sources who spoke to Abu Dhabi-based newspaper The National. What began as a counterterrorism and training mission has now become ሕጂ እንታይ እዮም ዝብሉ ብዝመሲልኩም ግብፂ እስራኤል ትገብሮ ዘላ ምንቅስቃሳትን ኢትዮጵያ ዝገብርዎ ዘሎ ምንቅስቃሳትን ንሶማልያ ኣብ ገጅፍ ዝኾነ ወታደራዊ ምንቅስቃሳትን ምክልኻልን ክትጓየ ጌርናያ ነርና ኢና ዝብል ስነ መጎት ትርኢ ካብዚ ስለዚ ምስ ኤርትራ ትገብሮ ዘላ ዲል ዝብልዎ ምስ ጅቡቲ ትገብሮ ዘላ ምስ ሶማልያ ትገብሮ ዘላ ፀጋታታ ኣብ ምክልኻል ከተጥፎ ከም ትኽእል ኦቨር ኤክስቴንድድ ንክትከውን ክንገብራ ከም ዝኽኣልና ዝብል ስነ መጎት ኢና ንርኢ ዘለና እቲ ኩነታት ፍጻመ ግን ንዓና ብግምጣሉ ኢና ነንብቦ ምክንያቱ if you look into this map ክልተ ነገር ከሪአኩም ስለ ዘለዎ እዚ ጉዳይ እዚ ብጉዳይ ናይ ቀይሕ ባሕሪ በዚ ናይ ቀርኒ ኣፍሪቃ ክትሪኦ ከለኻ ግብፂ ሱዳን ኢትዮጵያ ሶማልያ ኤርትራ ጅቡቲ ኣለዉ ኣብዚ ቦታ እዚ እቲ ብዙሕ ግዜ ዘዛርብ ዘሎ ጉዳይ ማለት እዩ ናው ግብፂ ዶናልድ ትራምፕ ኣብ ጎኖም ኮይኑ ንጉዳይ ናይ ጌርድ ናይቲ ዲጋ ቀዳማይ ሰንትራል ሮል ዘለዎ ናባቱ ጉዳይ ናይ ኒል ማለት እዩ ንዝኾነ ግብፃዊ ዝትንክፋ ርእሲ እዚ ጉዳይ ዛርሲ እዚ ድማ ክንደይ ግዜ ተዛሪብና ኢና ነቲ መርሕነት ናይ ግብፂ ተቐባልነት ኣብ ሃገሩ ኣብ ህዝቡ ተቐባልነት ንክህልዎ ወሳኒ ተጥቢ እንተላ እዚኣ በዚያ ነጥቢ እዚኣ እንተትክዕወት ከሎ ዓብ ድጋፍ ካብ ህዝቢ ዝረክብ እዛ ነጥቢ እዚኣ ክሳብ ሕጂ ኣልሲስን ናቱ መርሕነትን ፍሹል መርሕነት ዘብሎም ሓደ እንታይ እዩ ንኢትዮጵያ ሓንቲ ክገብርዋ ዘይከኣሉ ጌርድ ዝበሃል ዲጋ ወዲኦም ከመርቑ ስቕ ኢሉ ስለ ዝረኣየ ድኹም ልሕልሕ መንግስቲ ዝበሃል ናይ ኣልሲስ መንግስቲ ንሱ ግን ይፈልጥ እዩ ኣማራጺታቱ ድሩት ነይሩ ስለዚ ኣብዛ ጉዳይ ናይ ቀዛ ብዙሕ ሕገታት ገይሩ ብዙሕ ሓለፋታት ገይሩሎ ንእስራኤል ንምሕጓስ እስራኤል ክትሕጎሰሉ መንገዲ ዶናልድ ትራምፕ ድማ ሓደ ኣገዳሲ ዲል ንክገብር ብዙሕ ተሓባቢራታ እያ ስለዚ ናይዚ ኩሉ ምትሕብባር ኣበይ ትግብረ መልሲ ዝፅበዮ ዘሎ ኣብ ጉዳይ ናይ ጌርድ ከምኡውን ኣብ ጉዳይ ናይ ቀይ ባሕሪ ናው ኣብታ ጉዳይ ናይ ቀይ ባሕሪ ምስ ኣሜሪካ ሓደ ዓይነት ዕላማ እዩ ዘለዎ ቀይ ባሕሪ ርግኣት ክህልዎ ኣሎ ካብ ዕግርግርን ኩናትን ክድሕና ኣለዎ ስለዚ ምስ ኣሜሪካ ብዙሕ ምልምማን ዘድልዮ ይኮነ ኣብቲ ጉዳይ እቲ ነቲ ናይ ዓለም ሕጊ ሓሉ ጥራይ ኢኻ ክትብል ትኽእል ኣብ ጉዳይ ናይ ጌርድ ክኾን ከሎ ናይ ኣሜሪካ ሓለፋ የድልዮ ምክንያቱ ኣብ ውሽጢ ኢትዮጵያ ዘሎ ኩነታት ስለ ዝኾነ ስለዚ እዚ ሕጂ ተራእዩ ዘሎ ኩነታት ገለገለ ሰባት እንታይ ክብሉ ይሰማዕ ኣለኹ እዚ ናይ ጌርድ ጉዳይ ኣሜሪካ ኔጎሽት ጌራ ንኣቢ ደፋፊኣ ንዓቢ ፀቓቒጣ ንግብፂ ዝሕጉስ ውሳነ እንተገይራቶ ንኢትዮጵያ ንብልፅግና ድማ ሓለፋ ኣብቲ ናይ ባሕሪ ክትገብረሎም ትኽእል እያ ነው እቲ ናይ ባሕሪ ድማ ኤግዛክትሊ ከምኡ ዓይነት ፔን ፖይንት ንግብፂ ክልትዩ ሓደ ቃንዛ ዘሎ ብኢትዮጵያ ናብ ባሕሪ ዝበሃል ክትወፃ ኣይደልን እዮም ምክንያቱ ናብ ባሕሪ ዝወፀትሉ መዓልቲ ኢትዮጵያ ብፍላይ ድማ ኣይግበሮ ብናቶም ኣተኣሳስባ ብዝኾነ ይኹን መንገዲ ብወገን ኤርትራ ንባቤል መንደብ ክትቋፀረሉ ትኽእል መንገዲ ዝወፀትሉ ወሪራ ድያ ብሓይሊ ገለ ሒዛ እሞ ሓይሊ ባሕሪ ናታ ክትገብረሉ ዝኻለት ናይ ጌርድ ወይ ናይቲ ኒል ጉዳይ ናቶም ዝሞታ ርእሲ ምዃኑ ይፈልጡ እዮም ስለዚ ኣብ ናይ ኒል ወላ ሓንቲ ክገብሩ ዘይክእሉ ከለዉ ብባሕሪ እንተመፂኣ ኢትዮጵያ ማለት ንግብፃውያን ብጠጠውካ ኢድካ ንላዕሊ ማለት እዩ ኢድካ ሂብካ ተማሪኽካ በቃ ዝፈረድኩ ፍረዱኒ ይሕሸና ማለት እዩ ስለዚ ንሳቶም ኢትዮጵያ ብዝኾነ ይኹን መንገዲ ናብ ቀይሕ ባሕሪ ክትቀርብ የብላን ኤን ብፍሉይ ድማ ብመንገዲ ኤርትራ ክትቀርብ የብላን ዝብል ፖሊሲ ዘሎ መንገዲ ኤርትራ ክትቀርብ የብላን ስለዚ ካብ ብወገን ኤርትራ ናብ ባሕሪ ትቐርብ ኢትዮጵያ እንታይ እዮም ዝብሉ ሰብ ኢትዮጵያ ክትፈርስ ኣለዋ ኢትዮጵያ ቴክኒካሊ ዝተዳኸመትን ወይ ዝፈረሰት ሃገር ክትከውን ይደልዩ ሓደ ካብቲ ግምት ናተይ ማለት እዩ ንፋኖ ብቐረባ ዘይሕግዝዎ ዘሎ ካብ ፍርሒ ዝተበገሰ እዩ ህዝቢ ማሕራ እቲ ኒል ካብ ዓዶም ከም ዝብገስ ይፈልጡ እዮም ኒል ናቶም ምዃኑ ይፈልጡ እዮም እቲ ጌርድ ዝበሃል ስለዚ
ولا ولومي تشغاغيروم تلومبر نساتهم تمزبا محرا اب 4 كيلو كبص عند رخيلهم كاب ناي ابي زغدد بوليسي كلهم يخل يزبل غمغام الله. That's why نزي ناي فانو قالسي ني ኢትዮጵያ ንምድኻ منبر نكعوت كحجزو زي كعلو منبر نتغارم تزغون نيرو محجزوم نير سلمتاي نتغاروس يفلطوم نير نبعلم تتግራይ ዝበሃል ክንጸል ስለዝደሊ ነቲ ክልል ኣምሓራ ይኹን ነዚ ፈደራላዊ መንግስቲ ዘተኣታተወሎምን ትውሓት ስለዝኾነ ውፅኢት ናይቲ ፈደራላዊ መንግስቲ ድማ እዛ ናይ ኢትዮጵያ ጫውጫው ዝመልኣ ንሓትሕታ ትባላዕ ዘላ ሃገርን ክትከውን ስለዝኻለት ነቲ ናይ ህወሓት መርሕነት ይፈትወዮም ውፃእ ነይሩ ህወሓት ከለኮ ኤርትራ ይግደሱላን እዮም ነይሮም እዚኣ ክትፈልጡ ኣለኩም ብዛዕባ ኤርትራ እኮ ይግደሱን እዮም ነይሮም ምስ ተጋሩ እኮ ምስ ህወሓት እዮም እኮ ነይሮም ንኤርትራ ይሕግዝዋን እዮም ነይሮም ስለዚ እቲ ናይ ህወሓት ምውዳቕ እዩ ንሳቶም ሪካሊብሬት ንገብሩ ዝገብሮም ዘሎ ብሕፅር ዝበለ ናብትን ኮለል ክትብል ብዙሕ ትኽእልን ዲኻ ከም ትሪኦም ዘለኻ እዚ ጉዳይ ኣብ መንጎ ግብፅን ብልፅግናን ዝኸይድ ዘሎ ኩነታት ኣሜሪካ ኢዳ ኢታትሉላ ዶናልድ ትራምፕ ድማ ወሳኒ መራሒ እዩ ፍትሓዊ መራሒ ይበልክኹን ወሳኒ መራሒ እዩ ውሳነ ናቱ ፍትሓዊ ይኮነን ሓደ ግዜ ኣዝዩ ዝተጓዓፀፀ ውሳነ ዝውስን መራሒ እዩ لكن كم تناي راشان يوكرين كايت كلو نتي زيلنسكي اب مغابايا حنت اغمي بالكان كيد سقيل كاز بالكو خصما دبل تباهله حرغنا اوروبيانن تومنا امريكا بتحرج مغارجان عاب قدف فيلم زحال وسلازي كغعص زخل مراحيو سلازي بلصقنا ابي احمد ابزا غداي زيا ابي تراماتشيلو كابو تغعزوناتنا بي كخيديو بحجك زري قال اكد اسمع بالي تنقسقس زلا بزوانزي امونغو ኣብ ሶማሊያ ዝካየድ ዘሎ ጉዳይ እሱ ድማ እዚ ጉዳይ ዝረአይዎ ምክንያቱ ሃገራት ዓረብ ዝገብርዎ ዘለዎ ኩነታት ንምርኣይ waxaan halkan ka cadaynayaa in waqooyi bari ay tahay dowlad goboleed xubin ka ah jamhuuriyadda federaalka Soomaaliya waxa kale oo aan rabaa እዚ ትሪእዎ ዘለኹም ሓደ ዓብይ ፍጻሜ ታሪኻዊ ፍጻሜ ኣብ ሶማሊያ ዘጋጠመ እዮም ዝብሉ ዘለዉ እዚ ፍጻሜ እዚ እቲ ኖርዝ ኢስት ዝበሃል ስቴት ኣካል ናይ ፌደራል መንግስቲ ናይ ሶማሊያ ብምዃን እቲ ሶማሊላንድ ዝበሃል ፕሮጀክት ከም ሃገር ክትኣፍልጦ ክወስድ ዝሓስብ ዝነበረ ኣካል ናቱ ዝነበረ ምስ ፌደራል መንግስቲ የካውን ምስቲ ናይ ሶማሊላንድ መርሕነት ኣብ ሃርጌሳ ዘሎ ናይ ዓሌት መርሕነት ምዃኑ ዝንገር ምሱ ርክብ ክህልወና ይንደልና ብምባል ወሲኖም ኣለው እዚ ጉዳይ እዚ ድማ ነቲ እስራኤል ዝሃበቶ ኣፍልጦ ሓደ ዓብይ ገጅፍ ዝኾነ ጉድጓድ ይትይሉ ወይ እውን ብዳርጋ ዓብይ ስምብራት ገዲፍሉ እዮም ዝብሉ ዘለዉ መንግስቲ ሶማሊያ ነዚ ክገብር ዝኻለ ካብ በይኑ ተበጊሱ ክገብሮ ከም ዘይክእል ንፈልጥ ነርና መን ተሳቲፎም ላብዚ ጉዳይ እዚ እንተይልካ መን ኣምባሳደራት ናብቲ ቦታ ተንቀሳቂሶም ነይሮም ራእዩ እዚ ጂኦፖለቲካ እዩ ኣብ ሪል ታይም ዘጋጥም ዘሎ ጂኦፖለቲካ ኢና ንርኢ ዘለና On such a meaningful day that strengthens the unity and integrity of Somalia, we feel great honor and satisfaction to be together with our Somali brothers and sisters. كم تريوا زلهم أبزي أب كميت كم زبالنا ناي تركي أمباسادر ناي سعودية أمباسادر كمو ناي السودان أمباسادر أبت بوتاتي أبلاس نود زبال زلو نايزي نورز إست زبال بوتا ناي سوماليا مالتيو أبو خيدم سوماليا ناشنال يونيتي بيس إن ألاينس أجنست سيوناويان زقبر زلو كنتات بحدا كونا لنا زبل وسانه يبوم كم تريوهم زلهم إزي حدا نايتي بدحر مقارجات سرح زلو زبال عبي الله ينسيو تركي سعوديان زركبو قداين رلنا سلازي قداين سوماليا نإمارات بهتصوص وصو دحر مبال نتبوتاتي بسعوديان تركن مور شركنات مزيان كلتين حقرات يقبرو خمزالو يزنقر UAE بقمت قالوا قبل منا أتيها كمزالا ينقر UAE زباقين يلو مبزي كمزي تري ورلهم إمارات كبيت زخونا بدهوغت إموا خمزالون أبزو كم تري وزلهم دوتشفيل أو دوتشفيل مثلا أو هم زنبرة تابلالو UAE requested 1 week extension to withdraw from Somali ports of Berbera and Bosaso نبرتا كابت بوساسو زبالن بربرا ناي سوماللاند ترنيفا نختوز حصرت غزيه سلازغاتا ما حنت سومن وسخولي بمبال من فدرال منكسي سوماليا تلمن كم زلا يزنغر زلو the United Arab Emirates has requested an additional week with from the Somali federal government to complete its withdrawal from the ports of Berbera and Bosaso according to informed sources. Last week, the Somali government officially terminated various agreements with the Gulf state
marking a significant shift in relations between Mogadishu and Abu Dhabi. The request comes amid heightened political and diplomatic tensions between the two sides. ስለዚ ኢማራት ኢዳ ሂባ ካብቲ ቦታቲ ምግላፋ ርዱእ ስለ ዝኸውን ዘሎ ግዜ ሃቡኒ ካብዚ ቦታ እዚ ንክወፅእ ትብል ነይራ። ስለዚ በርበራ ምስ ጅቡቲ ክወዳደር እዩ ንቀይሕ ባሕሪ ክቋፀር እዩ ዝበሃል ዝነበረ ጠርኒፋ ንክትወፅእ ተኣዚዛ ኣላ እዩ ዝበሃል ዘሎ። እቲ ፌደራል መንግስቲ ዝሃቦ ውሳነ ድማ ካልኦት ኣገደስቲ ሓይልታት ይድግፍዎ ስለ ዘለው ኢማራት ክትቅበሎ ጥራይ ዘለዋ ናው ኢማራት ካብ ሶማልያ ካብ የመን ኣቀዲማ ጠርኒፋ ክትወፅእ ከምኡውን ካብቲ ስቋጥረ ዝበሃል ደሴት ንሓዋሩ ሓያል ጂኦፖለቲካዊ ምንቅስቃስ ክገብር ኢላ ተሓስቦ ዝነበረት ቦታ እታ ካርታ መክመልሰልኩም እዚ እቲ ቀርኒ ኣፍሪካ ዝበሃል ዘሎ እዚ ቀርኒ ኣፍሪካ ብክልቲኡ ገፃት ክትቋፀሮ እዩ ነይሩ እቲ ሕልሚ ናይ ኢማራት እዚ ንምግባር ድማ ኣብ ሶማሊላንድ ኮፍ ኢላ ነይራ ኣብ ፑንትላንድ ኮፍ ኢላ ነይራ ከምኡ ድማ ታሕቲ ወሪዳ ኣብ ከባቢ ደቡብ ናይ ኬንያ ኣብ ጁባላንድ ዓበይቲ በይዛት ሒዛ ነይራ ኣብ ልዕሊኡ ስቋጥራ ዝበሃል ትሪእዎ ኣለኹም ደሴት በቲ ካብ ሶማልያ ናብ ህንዳዊ ውቅያኖስ ክትኣትዎ ኣለዎም ብወገን የመን ኣብ ዓደን ሕሉፍ ሓሊፎም ኣብ ደሴታት ሓንሽ ሓደ ዓብዪ በይዝ ክገብሩ ይጎዩ ከም ዝነበሩ ጠቕላላ ካብዚ ኩሉ ተገሊፋ ኣላ ስለዚ እቲ እንኮ ተሪፍዎም ዘሎ ኢትዮጵያ ዝበሃል ሃገር እዩ ብሱዳን እውን ክመፁ ሓሲቦም ነይሮም ኣይሰለጠን ስለዚ ካብ ቀይሕ ባሕሪ ጠቕሊላ ተሳዒራ ኣላ እዩ ዝበሃል ዘሎ ስለዚ እንታይ ክትገብር ኣለዋ መዋፅኦ ክተውት ክደሊ ኣለዋ ሓንቲ ካብቲ መዋፅኦ ምክንያቱ እዚ ሕጂ ኣጋጢምዋ ዘሎ ስዕረት ብሕፅር ዝበለ ሪካሊብሬት ጌራ ክትመልሶ ከምዘይትኽእል ይንገር ነይሩ ኣብ ዝሓለፈ ሓንቲ ቪድዮ ነጊረኩም ነይረ እዚኣ ድማ ኣብ ዝኾነ ጂኦፖለቲካዊ ሪኣላይመንት ወይ ሓድሽ ሽርክነታት ንክፍጠር ዓብዪ ጉዕዞ ይግበር ከም ዘሎን ናይ ኢማራት ጉዕዞ ድማ እንታይ ክኸውን ከም ዝኽእል ካብኡ ክንግምት ኢና ኢለኩም ነይረ እዚኣ እስከስምዕዋ ብዙሕ ካብ ዝግብኣ ንላዕሊ ኣቓልቦ ትረክብ ዘላ ኣርእስቲ ኮይና ረኺበያ ኣለኹ ስምዕዋ ኣብዚ A shift is taking place in the world around us, and it could alter the balance of power for decades to come. A clandestine but crucial military triangle is taking shape among Turkey, Pakistan, and Saudi Arabia, which is being billed as Islamic NATO. The seriousness of this alliance can be gauged from the fact that it will operate on the lines of NATO's Article 5, meaning that an attack on one country will be considered an attack on all. ከም ትሪእዎ ዘለኹም እዚ እስላማዊ ኔቶ ዝበሃል ብከምቲ ናይ ኔቶ አንቀጻት ሓንቲ ካብተን አንቀጻት ናይ ኔቶ ኣርቲክል 5 ዝብል ንሓደ እንተሃሪምካ ሰለስተን ከም ዝሃረምካ ዝብል ኣርእስቲ ዳርጋ ዓብ ሸፈነ እዩ ዝወሃቦ ዘሎ ዳርጋ ብዛዕባኡ ዝወፅኡ ዘሎ ሓበሬታታት መወዳእታ የብሉን ብስእሊ ከሪአኩም ከለኹ ግመሩ ትርጉም ኣለዎ እዚኣ ስምዕዎ Countries are moving towards forming a joint Islamic defense bloc. You can call it the NATO of the Muslim world. First, let's talk about Pakistan. ሕጂ ወላ እቲ ብካርታ ገይሮም እቲ ትሪያንጉላር ኔቸር ናይቲ ዝምድና ረይዎ ከመይ ዝበለ ትሪያንጉላር ስሉስ ኪዳናዊ ኣካይዳ ስዑድያ ሃብታም ብፀጋታት ሃብታም ብነዳዲን ብካልእን ዘለዎ ፓኪስታን ኒኩለራዊ ሃገር ከምኡ ድማ ሓያል ዝኾነ ዲፕሎማስያውን ወታደራዊ ሽርክነት ምስ ኣሜሪካ ምስ ቻይናን ዘለዎ ምስ ራሽያ እውን ምስ ሰለስቲኦም እዩ ዘለዎ እቲ ፓኪስታን ዝበሃል ግን ልዕሊ ኩሉ ኒኩለራዊ ሃገር እዩ ሳልሳይ ድማ ቱርኪ ኢንዳስትሪያል ቤዝ ዘለዎ ብዙሕ ህዝቢ ዘለዎ ብዙሕ ፀጋታት ናይ ሞደርን ቴክኖሎጂ እውን ዘለዎ ናይዚኦም ሰለስቲኦም ሓይልታት ምትእስሳር እስራኤል ኣብ መንጎም ኣሎ እዚ ንእስራኤል ቼክ ክገብርዎ ዝኽእል እዩ ምክንያቱ ሰለስቲኦም ዓብ ስቃት ካብ እስራኤል ዝስምዖም ሃገራት እዮም ምናልባት ፓኪስታን ለስ ውሕድ ዝበለ ግን እስላማዊ ሃገር ስለ ዝኾነ እስራኤል ታርጌት ትገብሮ ሃገር እውን እዩ ቀንዲ ቱርክን ስዑድያን ሪል ዝኾነ ስቃት ካብ እስራኤል ኣለዎ ስለዚ ክልቲኦም ድማ ኒኩለር የብሎምን ዋላ ካልእ ቴክኖሎጂ ሃብቲ ኣለዎም ኒኩለር የብሎምን እስራኤል ግን ኒኩለራዊ ሃገር ስለዚ ንእስራኤል ኣብ መወዳእታ ቼክ ክትገብሮ ተኮይንካ ኒኩለር ክህልወካ ኣሎ ኒኩለር ድማ ኣብ ፓኪስታን ኣሎ ስለዚ ስዑድያ እቲ ናይ ኔቶ ኮንዲሽንስ እንድሕሪ ኣፅዲቖሞ እዚ ማለት ኣርቲክል 5 ስዑድያ እንተሃሪምካ ኒኩለራዊ ዘለዋ ሃገር እንተሃሪምካ ኒኩለራዊ ግብረ መልሲ ክትበካ ትኽእል እያ ስለዚ ፓኪስታን ነቲ ኒኩለራዊ ሺልድ ናታ ፅላል ናታ ንስዑድያ ክትባላ ቱርኪ ድማ ኣብኡ ክትኣቱ ማራያ ትጓየ ዘላ እዮም ዝብሉ ዘለዉ ስለዚ እቲ መስርሕ ድማ ድሮ ተጀሚሩ ዘሎ እዩ ኣብ መንጎ ስዑድያን ፓኪስታንን ዝተፈፀመ እዮም ዝብሉ ዘለዉ እቲ ዲል ጥራይ ሕጂ ቱርኪያ ናብኡ ክትኣቱ ትህሊ ዘላ እዚያ ጉዳይ እዚኣ ንህንዲ ንእስራኤል ከምኡ ድማ ንኢማራት ዓብ ስምባደ ክትፈጥር ትኽእል እያ ኢልና ነርና ውፅኢት ናቱ ድማ እዚ ሕጂ ንሪኦ ዘለና ዝበሃል ኣብዚ ንሪኦ ዘለና እዚ ናይ ሎቢ ናይ ቀጠር ዝብልዎ ዘለዉ ስለዚ ቀጠር ትገብሮ ዘላ ንእስራኤል ክስዕራያ ብዲፕሎማስያ ይብል እየ ኣለኹና እስራኤል ግን ንዓና ኩሉ ግዜ ከም ንሽግርና ዝዓጠቐት ሃገር እያ ስለዚ ሓደ ሓደ ግዜ ንሕና እውን ኣንፃራ ዘይኮነሲ ባዕላ ትፈለጥ ኢልና ረብሓና
ክንገብር ምፍታን እውን ሓጋዝ ምኾነ ነይሩ ንኣብነት እስራኤል ንሶማልያ ከተውጥቃ ኢላ መፅያ ኣላ ብሶማሊላንድ ገይራ ግን ሶማልያ ድማ ብዝኾነ ይኹን መንገዲ ምስ ካልኦት ሓይልታት ኮይነ ነፍሰይ ከትሕነ ኢላ ትምክት ኣላ ስለዚ ኣብ መወዳእታ ምርጫ ናይ ኤርትራ ካልኩሌት ዝኾነ ምርጫ ግን እቲ ተፈጢሩ ዘሎ ሓጓፍ ልክዕ ከምቲ ምስ ብዙሓት ንሰርሖ ዘለና ሞር ዕምቆት ወሲኽና ናይ ፖሊሲ ናይ ኤርትራ ካብ እስራኤል ኣዝዩ ጥንቃቐ ዘለዎ ኮይኑ ይስማዓኒ ካብ እስራኤል ኣዝዮም እዮም ጥንቀቑ ፅቡቅ እዩ ግን ኣነ ኢለ የቅድሚ ሕጂ እውን ኢለ ፀላኢኻ መን ምዃኑ ፈሊጥካ ካብኡ ምጥንቃቕ ልቦና እየ ዝብላ ኣነ ከምዚ ዕንጅልና ዝተመልኦ ባዕሎም ይፈልጡ ገለ ናበልካ እዚ ኩሉ ኣፍሪካ ንእስራኤል ገለ ክብሉ ከሎ ኤርትራውያን ጥንቃቐ ይወስድዮም ኤርትራ እስራኤል ዝበሃል ሓደገኛ ሃገር እዩ ሓደጋ ክፈጥር ዝኽእል እዩ ሓንቲ ከይበልናዮ ከለና ዝገብሮ ዘሎ ንሪኦ ኣለና ድሕሪ ስጉምቲ ወሲድና ኣንፃርና ኣግሬሲቭሊ ክንቀሳቐስ ዝኽእል ስለ ዝኾነ ጥንቃቐ ይወስድዮም ስለዚ ኤርትራ ጥንቃቐ ምውሳዳ ልቦና ጥራይ እየ ዝብላኒ ግን እቲ ጥንቃቐ ድማ ከዓ ኮስት ቤነፊት ኣናሊሲስ ናቱ ማለት እስራኤል ስርሑ ይገደፈ ተንኮሉ ኣይገደፈ ኢማራት ዝገብሮ ዘሎ ተንኮል ምስ እስራኤል እዩ ስለዚ ንዓና ድማ ታርጌት ገይሩና ነቲ ኢማራት ዝበሃል ስለዚ ኣብዚ እውን ብኸመይ ኣነ ዝምጉት ዘለኹ ግን ኩሉ ንገብሮ ዘለና ሓሳባት ምቅያር እዩ ስለዚ እቲ መንእሰይ ኣብ ደገ ዘሎ ንመንግስቲ ኤርትራ የማኽር ከም ዘለኹ ትፈልጡ ኢኹም እቲ ሓሳባት ከም ዜጋታት ንበዩ The next topic which is very relevant right now is this one እዚያ በዚያ ክንጅምር ፋኖ ብሔራዊ ንቅናቄ ምስረታን አስመልክቶ ሰጠ መግለጫ ሰዓታት አሊያም ቀናት ሁሉ ነገር ተጠናቋል ምናልባት ነገ ምናልባት ዛሬ ምሽት ወይንም ንጋት ላይ አላውቅም ሁሉ ነገር ተጠናቋል እንኳን ደስ ያላችሁ ብያለሁ ከዛን ቀን ጀምሮ ግን ሁላችንም ስራ ይኖረናል ስለ አማራ እንሰራለን ምንም ብዛዕባ እንታይ እዩ ዝዛረብ ዘሎ እዚ ፖዚቲቪቲ ኣብ ኣምሓራ ዝረአ ዘሎ እንታይ እዩ ካበይ ድመፅእ እንድሕሪልኩም ከም ትሪእዎ ዘለኹም ፋኖ unifies new unified front aims to overthrow Ethiopian Prime Minister Abiy Ahmed ስለዚ ከም ትሪእዎ ዘለኹም የአማራ ፋኖ ብሔራዊ ንቅናቄ ዝብል ወይ እውን ኣምሓራ ፋኖ ናሽናል ሙቭመንት ሓደ ሕብረት ዘለዎ ሓይሊ ወታደራውን ፖለቲካውን አቂሞም ከም ዘለው in a major shift within the Ethiopian conflict various resistance groups fighting against the administration of Prime Minister Abiy Ahmed have unified to form the Amhara Fano National Movement. This consolidation follows 30 months of persistent armed resistance in Ethiopia's Amhara region and beyond. The movement has established a central command led by Zebana Kassé as chairman. He is supported by Henok Adese, deputy chairman for political affairs, and Habtolde, deputy chairman for military affairs. The organization's strategic operations are further strengthened by General Tafarra Mammo, who heads the military wing, and Gata Asrada, who leads the political department. ስለዚህ ፋኖ ሓደ ኣገዳሲ ስጉምቲ ወሲድሎ እሱ ድማ ዝነበሮም ፍልልይ ኣፅቢቦም ሓደ ወታደራውን ፖለቲካውን ሓይሊ ኣቆይሞም ኣለው ሓድነት ናይ ፋኖ እዩ ፋኖ ሓያል ዝኾነ ሕብረትን ሓድነትን ዘይምግባሩ እዩ ንብልፅግና ክሳብ ሕጂ ኣፅኒሕዎ ዘሎ እምበር እቶም ፋኖ ዝበሃሉ ኮላ በቢ ዘለውዎ ከምዛ ሕጂ ዘለውዋ ጥራይሲ ዝገብርዎ ዘለዉ ኮዚ እዩ ከም ትሪእዎ ዘሎም ብዝኸድዎ እዮም ዝማርኽዎ ዘሎ ብዝኸድዎ ንብልፅግናን ሰራዊቱን ብዝኸድዎ ክማርኽዎ እዮም ዝዕሉ ዘለዉ ስለዚ ሕብረት ገይሮም ኮኦርዲኔትድ ዝኾነ ሕብረት እንድሕር ገይሮም ናይ ደጋ ሓይሊ ክሕግዞም እውን እንተደልዮም ሓገዝ ማለት እዩ ሓገዝ ክረኽቡ ክእሉ እዮም ብቐሊሉ ስለዚ እዚ ሕብረት እዚ ነዚ ሕብረት እዚ ዝሰምዐ ብልፅግና እዩ ኤርትራ ሰራዊት ወታደራዊ ሓገዝ ንፋኖ ትባላ ዝበለ ፖሊስ ፍላግ ብልዎ እዚ ዝመፆ ዘሎ ሓደጋ ይፈልጥ ስለ ዝነበረ ዝመፆ ዘሎ ሓድነት ንሱ ኣብ ዜና ኣብ ላልነት ንኸይፈጥር እንታይ ኢሎም ሻዕብያ ብረት ንፋኖ ክዕጥቕ ብእንታሽሙ ረኺብናዮ ዝብል እዚ ዜናታት ዝትሰምዕዎ ዝነበርኩም ካብ ዝተበገሰይ ነይሩ Moving on, let's turn our attention. Eritrea have clashed yet again. It has accused them of escalated tensions. Ethiopian police said that it seized over 50 ከም ትሪእዎ ከምዚ ዝሰማዕናዮ ኣብ ዝተፈላለየ ሰራዊት ናይ ፖሊስ ናይ ኢትዮጵያ ልዕሊ 50,000 ዝኸውን ጠያይትን ካልእን ናብ ብልፅግና ዝስደድ ዝነበረ ካብ ኤርትራ ከም ዝሓዘ ናብ ፋኖ ዝኸይድ ዝነበረ ከም ዝሓዘ ዝብል ድራማ ዝገብሮ ዝነበረ ካበይ ዝብገስ ምዃኑ ፍሉጥ እዩ እቲ ዕላማ ፋኖ ሓድነት ይገብር ስለ ዘሎ ሓድነት ናይ ፋኖ ድማ ንኣቢ ዕምሩ ዝሕፅር ምዃኑ ስለ ዝፈልጡ እንታይ ገብርሎ መጀመርያ እቲ ሓድነት ናይ ፋኖ ኣዛረባ ረስቲ ኮይኑ ኩሉ ሰብ ብዛዕባ ከይዛረብ ናብ ሻዕብያ ትዊስት ክትገብሮ ኣለካ
ሻዕብያ ሓጊዙ ዝብል ነቲ ናራቲቭ ሓድነት ናይ ፋኖ ክወዳደሮ ሰብ ድማ ብዛዕባ ክዛረብ ፋኖ ብሔራዊ ንቅናቄ ምስረታን አስመልክቶ ሰጠ መግለጫ ጥር 9 ቀን 2018 ዓመተ ምህረት እነሆ ዛሬ ጥር 9 ቀን 2018 ዓመተ ምህረት ኢትዮጵያንና ቀጠናውን የሚያተራምሰው የብልጽግና ቡድን እስትንፋስ የሚፈልቅበትን ሸለቆ የሚዘጋ ታሪካዊ ውሳኔ ወስነናል። እጂ ኣብዚ ኣብ ካልእ ክትሰምዕዎ ትኽእሉ ኢኹም እቲ ፅቡቕ ነገር እንታይ እዩ ክርዳኣና ዘሎ ስለምንታይ እዚ ንሰምዖ ዘለና ነገራት ኣዝዩ ኣገዳሲ ይኸውን ኣሎ ሓደ ኣብይ ኣሕመድ እንታይ ይደሊ ኣሎ ሽምግልና ፋኖ ምሳይ ዲስካሽን ክገብሩ እዮም ዝብል ፕሮፓጋንዳ እንኳላይ ንሕብረት ኣፍሪካን ኢጋድን ኢትዩ ፕሮፓጋንዳ ክገብር ቀኒ ብግምጣሉ ፋኖ እንታይ ገብር ኣሎ ሓድነቱ ካብቲ ዝነበሮ ንላዕሊ ሓድነት ገይሩ ሓደ ግንባር ሓደ እዚ ጌርና ክንወቅዓካ ኢና ይብሎ ኣሎ ስለዚ እዚ ኣብይ ኣሕመድ ፖለቲካዊ መዕለቢ ነዚ ናይ ኣምሓራ ቃልሲ ንክገብር ዝፈተኖ ኩሉ ማይ ዓሚኹ ከም ዝተረፈ ኢና ንርኢ ዘለና ስለዚ ዝኾነ ይኹን ናይ ብልፅግና ምንቅስቃስ ኣብ ውሽጢ ኢትዮጵያ ድራማ እንተደይ ኮይኑ መፍትሒ ይፈጥር ከምዘየለ ንፋኖ ዕጥቂ ውሪዶም ኢሉ ክልተ ሰለስተ ሰባት ኣምፅኡ ቃልሲ ከም ዝውዳእ ዘሎ ህዝቢ ኢትዮጵያ ኣብ ውሽጢ ኣትዩ ምሳና ፖለቲካዊ ዲስካሽን እዩ ተወዲዩ ገለ እናበለ ከሎ ኖ ማይ ፍሬንድ you are dreaming ተሓልም ኢኻ ዘለኻ ብግምጣሉ እዩ ዘሎ እቲ ኩንነት ይብልዎ ኣሎ ስለዚ እቲ ካልኣይ ነጥበ መቐይሮ ኣብዚ ንብሎ ዘለና ድማ ፋኖ 30 ዋርሕ ልዕሊ 2 ዓመት ዝቐፀለ ቃልሲ ናቱ ማለት እዩ እንታይ ርኢካ ሬዚሊየንስ ናቱ ናይ ምፅዋር ናይ ቀፃልነት ሓደ ቃልሲ ብፍላይ ከምዚ ናይ ፋኖ ዝመሰለ ንነዊሕ ክቕፅል እንድሕር ክኢሉ ኩሉ ግዜ ክሕይል ዝኽእል ምክንያቱ ከም ኢትዮጵያ ኣብ ውሽጢ ዓዱ ዝነበረ ናይ ዓለም ድጋፍ ዝነበሮ ኣፅዋር ኣለኒ ሰራዊት ኣለኒ ዝብል ክቐትሎ ይኽእል ነይሩ ምክንያቱ ድኹም ከሎ ከጥፎ ይኽእል ነይሩ ፈቲኑ ድማ ይፈተና ይኮን መዓት ግዜ ይፈቲኑ ኣይሰለጦን ስለዚ እንታይ ማለት እዩ ናይ ፋኖ ቃልሲ ንሓዋሩ ክቕይርዎ ከም ዘይክእሉ ስለዚ እቲ ፋኖ ዝበሃል ቃልሲ ንሓዋሩ ክቕፅል ዝኽእልን መመሊሱ እናሓየለ ክኸይድ ዝኽእል ኢና ንርኢ ዘለና ብግምጣሉ ናይ ጂኦፖለቲካ ምንቅስቃስ ድማ እንታይ ንብላ ኣለና መጠን ሱዳን እናሓየለ ድመፀትሉ መንግስቲ ሱዳን ድማ ሓደ ካብቲ ነቲ RSF ከተንስኦ ዝኽእል ትንፋስ ክቦ ዝኽእል ሓይሊ ካበይ ከም ዝመፅእ ይፈልጡ እዮም ካብ ኢትዮጵያ ይክመፅእ ዝኽእል ስለዚ ንኢትዮጵያ ከም ፀላኢት ሃገር ርዮም ንዓዓ ንምምካት ነዚ ናይ ብልፅግና ስርዓት ንምውዳቑ ምስ ፋኖ ክሰርሑ ይኽእሉ እዮም ወይ እውን ኮሪዶር ኣፍ ደገ ክኸፍቱ ይኽእሉ እዮም ግብፂ ድማ ኩሉ ግዜ ዝደልይዎ ኣካል ነገር እንተሎሲ ወላ እኳ ፋኖ ሓያል ኮይኑ ንብልፅግና ስዒሩ ሓያል ክኸውን ዘይደሊ ተኾኑ ፋኖ ክድምሰስ ግን ብፍፁም ኣይደልን እዮም ስለዚ ሚድያ ናይ ግብፂ ብዙሕ ግዜ ነዚ ናይ ፋኖ ምንቅስቃስ ዕድል ዝህቦ ወላ እዚ ሕጂ ትሪእዎ ፀናሕኩም ንግረ መንገደይ ከረዳእኩም እዚ ሚድያ እዚ ናይ ግብፂ እዩ ትሪእዎ ደለኹም ዲኤንኢ ዝብል ዘሎ ናይ ግብፂ እዩ እዚ ሚድያ እዚ ከምዚ ገይሮም ኣጉሊሖም ብኢንተርናሽናል ሚድያ ተቐባልነት ክህልዎ ከም ዝኽእል እቲ ቃልሲ ናይ ፋኖ ኣፀባቢቖም ናብቲ ህዝቢ ዘቕርብዎ ዘለዉ ንሳቶም እዮም ሚድያ ናቶም እዩ ስለዚ ብግብፂ ድጋፍ ኣለዎ እዩ ብኤርትራ ኸ ብርግፅ ድጋፍ ክህልዎ እዩ ሕጂ እንተዘየለ ክህልዎ እዩ ሻዕብያ ድማ ንኣቢ ብኸመይ መንገዲ ድከቱ ከፅግብዎ ከም ዝኽእሉ ይፈልጡ እዮም ብኸመይ መንገዲ ከምቲ ንሱ ከምዚ ንጎም ምሸትን ኣብ ማይክሮፎናት ወፂኡ ዝዛረቦ ዘይኮነ ብሰላሕታ ከብክይዎ ጨርቁ ከደርብይዎ ከም ዝኽእል ከመንትልዎ ከም ዝኽእሉ ኢና ንርኢ ዘለና ምክንያቱ ከም ኢትዮጵያ ዝኣመሰለ ሃገር ዝብልፅግና ዝመርሓ ዘላ ሃገር ነቲ ማእከላይ መንግስቲ ንከተውድቆ ካብኡ ዝጥዕብ ነገር የለን ኣብ ውሽጢ ኤርትራ ተቃወምቲ ኣለዉ ኣብ ሓደ ቦታ ናይ ኤርትራ ግንባር ሒዙ ኣንጻር መንግስቲ ዝዋጋእ የለን ስለዚ ናይ ኤርትራ ንከተውድቕ ኣይኮነን ብልፅግና ንኣሜሪካ ይከቢድ ነይሩ ኩሉ ግዜ ንሓደ ስርዓት ከተውድቆ ሃጓፍ ክህልወካ ክኽእል ኣሎ ወይ ከምዚ ኣብ ቬኔዙዌላ ዝገበርዎ ወታደራት ሒዝካ መፂኻ ገለ ክትፍትን ኣለካ which is very difficult ምክንያቱ ኤርትራ ብከምኡ ክወድቕ ዝኽእል ስርዓት ከምዘይኮነ ካልኩሌት ገይሮም እዮም ባይ ዘ ወይ ፀብፃብ እውን ሓደ ግዜ ሂበኩም ነይረ ያኔ ሓደ ግዜ ኣብ ግዜ ኦባማ ከምኡ ተሓሲቡ ነይሩ ካብ ጅቡቲ ዘሎ ወታደራዊ ክንፍናቶም ኣብ ኤርትራ ገለ ወታደራዊ ስጉምቲ ክወስዱ ሓሲቦም ሓደ ጀነራል ኣይዋፃኩም ኢሉ ቅድሚ ንዑ ምግባርካ ኢልዎ ንዓብን ኣማኸርትናቱን ቅድሚ ነዚ ስጉምቲ ምውሳድካ መንግስቲ ኤርትራ እቶም ሻዕብያ መን ምዃኖም መፅናዕቲ ግበር ኢሉ ከመይ ኢሎም መፅኦም ከመይ ዓይነት ሰባት እዮም እዚኦም ኢልካ ከምዚ ሓንቲ ሃገር ናይ ኣፍሪቃ ብወታደራዊ ዓቕሚ ክንዓልያ ንኽእል ኢልካ ብስምዒት ዝግበር ዘይኮነ መፅናዕቲ የድሊ እዞም ሰባት እዚኣቶም ኣብ መፃፅኦም ረይዎ ብኸመይ ድመፅኦም ምስ መን ተዋጊኦም እዮም መፅኦም ስለዚ ራሽያ ሕብረት ሶቪየት ቢልዮናት ሓጊዛቶን ደርጊ ክዕወት ኣይከኣለን ኢሉ እዚኦም ሰባት እዚኣቶም
ከምቲ ትንዕቆም ወይ ከምቲ ኣብ ጽሑፍ ተንብብዎ ወይ ከምቲ ናይ ኢትዮጵያ መራሕቲ ዝነግርኩም ከምኦም ኣይኮኑን ጥንቃቐ የድልየኩም ዝበሎም ፕላኖም ቀይሮም በቃ ነቲ ረጂም ንምድኻም ጥራይ ንቐፅል ነቲ ህዝቢ ተጓሕጉሑ ከም ዝወፅእ ኤርትራዊ ኣብ ኩሉ ስደት ከይዱ ፋሕፋሕ ከም ዝብል ኤርትራውነት ስምዒት ከም ዝዳኸም ኩሉ እዚ ካሊእ ኣጀንዳታቶም ብወቅዒ ዝሰርሕሉ ንሪኦ ዝነበርናን ንዓመታት ቀፂሉ ንሱ እውን ግዜኡ ሓኪሙ ዝወደቐን ዝጠፈሸን ማለት እዩ ንኤርትራውነት ከጥፍዎ ዝሓሰቡ ድማ ከም ዝኮላዕ ከም ዝገበርዎን ብሓዊ ተፈቲኑ ከም ዝወፅእ ዝገበርዎ እዮም እዚ ሕጂ ንብልፅግና ክኸውን ከሎ ግን እዚኦም ዝመስሉ ምልምል መንእሰያት ኣይዲዮሎጂካሊ ብስነ ሓሳብ ሓያል ምክንያት ዘለዎም ህዝቢ ኣምሓራ ካብ ብልፅግና ጥራይ ዘይኮነስ ንዓመታት ዝቐፀለ ሲስተማቲካሊ ካብ ፓወር ዝህድመና ነይሩ ዝብል ባህላይ ሃይለ ስላሴ ይኹን ደርጊ ይኹን ኩሎም እዚኦም ናይ ኣምሓራ ኢንተረስት ዝነበሮም ኣይኮኑ ህዝቢ ኣምሓራ ከመይ ገይሩ ኣብ ፖለቲካ ኣንደርማይንድ ኮይኑ እናተዳኸመ ከም ዝኸዩ ዝገብሩ እዮም ዝብሉ ምናልባት ሃይለ ስላሴ ኣይብሉን እዮም ግን ደርጊ ከምቲ ዝድለ ዕድላት ሂቦም ኣይነበረን ኢህኣደግ ድማ ጠቕላላ ንህዝቢ ኣምሓራ ከም ዘዳኸም ከም ዝገበሮን ኣብ ብልፅግና ድማ ነታ ናይ ሂወደግ ፕሌይቡክ ብኦሮሞ ተኪዩ መሊሱ ይቕፅል ኣሎ ስለዚ ሓያል ዝኾነ ሰረት ዘለዎ ስምዒት ዘለዎ ቃልሲ ዘለዎ ስለዚ እቲ ናይ ፋኖ ምንቅስቃስ ድማ ሓደ ካብቲ ንኤርትራ ትግራይ እንተኸይድካ ድማ ተመሳሳሊ ስለዚ ኣብ ትግራይ ዘሎ መንፈስ እውን ካብኡ ዝፍለ ኣይኮነን ኩሉ እዚ ድማ ነዚኦም አንጻርና ኡይ ዝብሉ ዘለው ካብኡ ዝብገስ ስምዒት የሆነ ፍላጎት የለው ምክንያቱም የራስ የሆነ ፍላጎት እንዲኖር እኮ መንግስት መሆን አለበት አትሊስት ማንኛውም በኩል በሻቢያ ተደግፈህ በሌላ በኩል ደግሞ እርስ በእርስም ተደጋግፈህ የኢትዮጵያን መንግስት እየወጋህ ለሻቢያ ምንድነው የምትጠቅመው ከተባለ የሻቢያ ኢንተረስት ጦርነት ነው ስለዚህ ጦርነት ነው ለሻቢያ የምትሰጠው ማለት ስምረት ጉዳይ ካለሳ ላይ ቀር የአብይና የስምረት ጉዳይ ጌታቸው ጋር የተያዘ ነው ሶስቱ አብይ ጌታቸው ስምረት ነው አብይ በጌታቸው ረዳ ደስተኛ አይደለም ግልጽ ይሆናል በጣም በግልጽ ደስተኛ አይደለም ይሄ ደግሞ በተለይ ደግሞ በጣም የተባባሰው አልጀዚራ ደርሶ ከመጣ በኋላ ነው ከአልጀዚራ መልስ ጌታቸው ሁሉም ጋር ነው ሲተኩስ የነበረው ራሱን ጋር ተኩሷል ሁሉም ጋር ሲተኩስ ነበር አብይ ጄኖሳይድ መሪ ነው አለው የስምረት እንታይ ዝብል ዘሎ ስታሊን ኣብቲ ስምረት ዝበሃል ከምኡ ድማ ኣብ መንጎ ኣብን ጌታቸው ረዳን ሓደ ዓብ ፀገም ከም ዘሎ እዩ ዝነግር ሓደ ዓብይ ዘይምርድዳእ ከም ዘሎ ድሕሪታ ናይ አልጀዚራ ኢንተርቪው ዝገበራ ብርግፅ ተፀቢና ኢና እዚ ምክንያቱ ናይ አልጀዚራ ዓብይ ዳመጅ ይፈጢሩሉ ዓብይ ዕንወት ውጥቀት ማህረምትን መጥቃዕትን እዩ ንብልፅግና ከምኡ ድማ ንኣብይ ኣሕመድ ብውልቁን ንመንግስቱ ድማ ብጄኖሳይድ ከም ዝኽሰስን ልዕሊ ኩሉ ድማ ኣብ ኢንተርናሽናል ሚድያ መንግስትናቱ ብሕማቅ ገበና ዝሕተትን ብተደጋጋሚ ብደምን ብሕማቅን ዝነብር ዘሎ መንግስቲ ምዃኑ ንዓለም ከም ዝፍለጥ ገይርዎ መኻብቲ ዝዓበየ መጋባይ ስለዚ እዚኣ የቕረታ ክብለሉ ይክልኒ ዋላ ተመሊሱ ሽዕርዩ ሻዕብያ ከም ዝገበረ ዶ ኤርትራ ተንኮልዶ ገለዶ ድብል ኩሉ ፕሮፓጋንዳ ክገብር ንኣብ ድማ ሓፍ ከብል ነቶም ህወሓት ክቐትል ተፈተነ እታ ዝፈጠራ ዳመጅ እታ ዝፈጠራ ሓደጋ ወይ እውን ዝፈጠራ ዝገበረሉ መጥቃዕቲ ብቐሊሉ ክትጋዕ ትኽእል ወይ ከዓ ክትፅገን ትኽእል ኣይኮነን ስለዚ ኣብ መንጎ ክልቲኦም ፅቡቅ ዘይምርዳእ ከም ዘሎን ሜቢ ንግዚኡ ክጥቀመሉ ክፍትን እዩ ምስ ዘሎ ኩነታት ግን ምስ ግዜ ቤላ ገይሩ ክጉሕፎ ከም ዝኽእል እዮም ዝዛረቡ ዘለው ፖለቲካ ናይ ትግራይ ብዙሕ ዝፈታትን ነገራት የጋጥመሎ ማለት ኣብ ትግራይ ዘሎ ብድሆታት ቀሊል ከም ዘይኮነን ብርግፅ ግን ሓደ ካብኡ እቲ ዝለንቀነ ዝብልዎ ዘለዉ እውን ነፍሱ ዝኻለ ኣርእስቲ እዩ ዝስምዕዎ እስኪ ቁፅፅር ሕጊ ዝወዓሉ ግለሰባት ኣለው ገሊኦም ብጣዕሚ ነኽብሮም ብደንብ እውን ዓብይ ደረጃ እንህቦም ካብ ላዕለዎት ፍሉጣት ጀጋኑ ኣዘዝቲ ሰራዊት ቲዲኤፍ ዝነበረ ጀነራል ጉዑሽ ገብረ ኣብ ትሕቲ ቁፅር ሓይልታት ፀጥታ ትኽልል ከም ዝኣተወ ተገሊፆም ካብ ላዕለዎት ኣዘዝቲ ሰራዊት ትግራይ ሓደ ዝኾነ ብርጋዴር ጀነራል ጉዑሽ ገብረ ከም ዝተኣሰረ ብስፍሓት እናተገለፀ እዩ ዘሎ ነዚ ሓበሬታ መሰረት ብምግባር ብመራኸብቲ ዜና እቲ ክልል ኣማሲኡ ኣብ ዝተዘርግሐ ዜና ቢሮ ሰላምን ፀጥታን ትግራይ ዝርዝር መግለፂ ዘርጊሕሎም እቲ ልዕሊ ሕግን ስርዓትን ምዃን ኣይከኣልን ብዝብል ዕላዊ ዝኾነ
መግለጺ ዝተዘርግሐ መግለጺ ብዝርዝር እቶም ኣብ ትሕቲ ቀይዲ ዝኣተው ኣዘዝቲ ሰራዊት ዋላ ይግለጽ እምበር ጀነራል ጉዕሽ ገብረ ኣብ ትሕቲ ቁጽር ከም ዝኣተው እዩ ካብ ትግራይ ዝረኸቡናይ ሓበሬታ ኣመልኪቱ ዘሎ ኣብቲ ቢሮ ሰላም ጸጥታን ትግራይ ኣማሲዩ ዘርግሖ መግለጺ ልዕሊ ሕግን ስርዓትን ምዃን ኣይከኣልን ዝብሉ ኮይኖም ጥንካረ ሰራዊት ንምሕላው ዝተዋሃበና ተልእኾ ብብቕዓት ምፍጻምን ሰራዊትና ናይ ውሽጢ ጽሬቱን ሓድነቱን እንዳሓለወን እናተማዕራረየን ኣብ ኩናት ይኹን ኣብ ሰላም ዓበይቲ ዓወታት መንገዲ ግን ብሕጊ ዝተጠርጠረ ሰብ ኣብ ትሕቲ ሕጊ ክውዕል ንቡር ስለ ዝኾነ ኣብ ማሕበራዊ ሚድያ ዝኒሄ ጉያ ንምንታይ እዩ ዝብል ንብዙሓት كم نريد زلنا ኣብ ትግራይ እዚ ከምዚ ዓይነት ቀጻሊ ፖለቲካዊ ድራማታት ብብዝሒ ዝረዘሎ እዚ ኸዓ ነቲ ዘሎ ኢንስታቢሊቲ ዘይምርግጋእ ቀውሲ ኣብ መሊሱ የብእሶ ግን again they are trying their best እቲ ዘሎ ኩነታት ብዙሕ ገንዘብ አንጻሮም ተዋዲዱ ከም ዘሎን ነቲ ዘለዎ ኩነታት ነቲ ዘለዎም መሓለኻታት ከም ዝዕየል ዝገብር ብዙሕ ፈተናታት ስለ ዘሎ ولا حنت كبر زخل يلن نت كنتات كن عزبت راينا زلنا تعذيب كانت كنتات مرايم بركينو زنتين كتب له تدخل كنتات يلن حنتي ابزيا لنكنه دوصا زلوا فيديو تاس دسك بلاني جميرنا لو زياس كسمعوا وقتات حنتي درف تدرف على اب تلفزيون زرياك خون يو كما زي كون تبل انتي تزخون كل نجر خون معناته سي ሰብ ክገብሮ ዘይኽእል ነገር የለን ሰብ ክገብሮ ዘይኽእል ነገር የለን ንኣብነት ብላካስ ናይ ምግቢ ውሕስነት ክኸውን ኢልካ ኮፍ ኢልካ ተማህሊልካ ተምፅእ ነገር ኣይኮነን ሰሪሕካ ግን ነብስኻ ክትምግብ ትኽእል ኢኻ ፅርግያታት ክህሉ ኣለዎ ኢልካ ፅርግያ ክሰርሕ ዘይክእል ሰብ ኣሎ መራኸቢታት ፅሩይ ማይ ኣብ ኩሉ ክርከብ ክኽእል ኣለዎ ፅሩይ ማይ ክስተ ክእል እዩ ዘይከውን ነገር የለን ዘይከውን ነገር ኣሎ ዝብል ኣነ የለን ዘይከውን እንታይ ኮፍ ምስ በልካ ጥራይ ዘይሰርሕ እንድሕር ኮንካ ኣይከውንን ዝኾነ ነገር ኣይኮን ኮፍ ኢልካ ክትፈላሰፍን ክትዛረብን ኣስተምህሮ ክትብን ድሕር ትውዕል ኮንካ ከይሰርሕካ ዝኸውን ነገር የለን ድሕር ሰሪሕካ ግን ኩሉ ነገር ክኸውን እዚኣ ኢንተርቪው ምስ ጋዜጠኛ ተወልደ ዝተገበረ ኢንተርሲ ሓንቲ ካብተን ዝበለፃ ትሕሶታት እየን ኣብ ኣነ ሰሚዐያ ኣይነበርኩን ግን ክትሪኦ ከለኻ ከምዚ ዓይነት ፐርሰናል ዲስካሽንስ ውድ ቢ ቨሪ ቨሪ ኢንትረስቲንግ ክትሰምዖ ካብ መራሕቲ ናይ ኤርትራ ደረቕ ዝኾነ ፖለቲካ ጥራይ ደይኮነ ትሕቶ ሓደ ግዜ ፐርሰናል ዝኾነ ነገራት ናቶም ክንሰምዕ ከለና ቀደም ይግበር ነይሩ ብርግፅ ግን ኣብዘን ዝሓለፋ 5-6 ዓመታት ግን ምናልባት በኤአይ ገይሮም ገሊኦም ካኽትክዎ ፈቲኖም ኣለዉ I will take a few questions. Hopefully you won't ask me about the neighbor. Why is Eritrea calm despite invasion threats? We do not react to noise. We assess capability, not rhetoric. Are you dismissing Ethiopia's military warnings? Warnings without capacity are theatrics. Posturing is not power. How do you assess Prime Minister Abiy's leadership? Childish. Emotion replaces this. ጀነራል ስብሓት ኤፍሬም ኣብ ሚድያ መፅኡ እንተዝዛረብ ነይሩ ኢሎም ዝገብርዎ ዘለዉ እዩ ሓደ ግዜ ብዙሕ ነገር እዩ እቲ ኣብ ሚድያ ብዘይ ምምፅኡ ዝሓልፈና ዘሎ ንብሎ እኳ ከም እዩ ማለት ጀነራላት ናይ ኤርትራ ብዛዕባ ኩነታት ብዙሕ ግዜ ኣብ ሚድያ ዘይቀርቡ ምዃኖም ገለገለ ሰብ ኣሎ ዘረባ ፅቡቅ ኣይኮነን ዝብሉ ግን ፈቲኻ ፀሊኻ ድማ ንህዝብኻ ድማ እቲ ፍልጠት ናቶም ተመክሮ ናቶም ብዝዛረብዎን ብዝፅሕፍዎን እዩ ዝመሓላለፍ ኣብ ደገ ዘሎ ህዝቢ ድማ ዝነዓቕ ህዝቢ ይኮነን ኣዝዩ ውዕውዕ ዝኾነ ሃገራዊ ስምዒት ዘለዎ ህዝቢ ስለ ዝኾነ ናቱ ሓሳባት ናይዚኣቶም ባህራት እዚኦም ኣርካናት ናይ ገድሊ ዝኾኑ ዓበይቲ መራሕቲ ናቶም ዘረባ ሳላ ኤኣይ ከም ዝናገበሩ ነቲ ኩነታት የውፅዎ ኣለዉ ናይ ብሓቂ ዝምስገን ስራሕ እዩ ንብልፅግና ጠራርዓ ናይ ብልፅግና ግምት ክንበ የብልናን ክንደይ ግዜ ኣነ ናይ ጀነራል ስብሓት ኤፍሬም ኣብ 2008-2007 ዝዛረቦ ዝነበረ ኣብዚ ነምፅኦ ክሳዕ ክንደይ ፓወርፉል መልእኽቲ ኣለዎ ኢማጅን ኣብዚ እዋን እዚ ንዘሎ ኩነታት ንዝመፅእ ዘሎ ነገር ክዛረብ ከምቲ ናይ ቀደም ብቪድዮታት ክቕረፅ ተዝኽእል ነይሩ ክንደምንታይ ህዝቢ ኤርትራ ክመሃረሉ ምኽኣለ ዝብል እምነት ኣለኒ ግን ናይ ጥዕና ጉዳያት ዘይርዳእኒ ስለ ዝኾንኩ ይኮንኩን ግን ሓደ ግዜ ብዙሕ ሓጓፋት ኣለና ከምዚ ብፍላይ ኣብዘን ዝሓለፈ ዓመታት ካብቶም ቶፕ ቲር ዝለዓለ ደረጃ መርሕነት ዋሕዲ ናይ ኣድቫይስ ወይ ከም ምኽሪ ዕምቆ ዘለዎ ሰፊሕ ዝኾነ ዘረባታት ሰሚናራት ዘይካየድ ምዃኑ ሓደ ግዜ ካብቶም ዓበይቲ ሚኒስተራት ከምኡውን ፖለቲካውያን ኣማኸርቲ እዚ ጉዳይ እዚ
ጠመተ እንደዚህ ውሃበስ ደስ ምበለና አነ ካልእ ኣብዚያ ሓደ ትግራዋይ ዝበላስ ከስምዑዋ ተራናትና አክቲቪስታት ጻፉ ብለይ ብዙሕ ፖለቲካዊ ትርጉም ወታደራዊ ትርጉም ዲፕሎማሲያዊ ትርጉም ዘለዎ ቃላት እዮም ንዓይ ተቃል ያው ክልቲኦም መቃለስቲ እንዲኦም ነይሮም ዝኾነ ረኽቢ ነይርዎም ተረኽብሱ እንተስ ብዝተፈላለዩ ምክንያት በቲሰቡ ተረኽብሱ ያው ትገብሮም ረኽብታት ብረብሓን ኢኻ ትፃምድ ስለዚ ኣብ መንጎ ስርዓት ብልፅግናን ኣብ መንጎ ስርዓት መንግስቲ ኤርትራን ዘሎ ዝነበረ ረኽቢ ቶታሊ ተቋሪፁ እዩ ካብ ዝቋረፅ ኦልሞስት 2 ዓመት ገለገ ብናተይ ርድኤት ዝብለካ ዘለኹ ምኽገብሮ እቲ ዝርዝር ሓበሬታ ዝለ ዘሎ እቲ ኣውፋሪ ወይ ከዓ እቲ ቀዳሚነቲ ቀረብ ዝገብር መንግስቲ ማለት እዩ መንግስታዊ ትካል ክኸውን ይኽእል ወፍሪ ዝቕበል ዘሎ ትካል ኣሎ ማለት እዩ እቲ ኣውፋሪ ከዓ ንሱን ሓበሬታ ኣለዮ ሕጂ እቲ ሓበሬታ እቲ ዴታ ድበሃል ስለክልቲኦም ይደልያ ስለዚ ብክልቲኡ መገዲ እቲ ኣውፋሪ ንህዝቢ ኣብ ሚድያ ክንዛረብ ከለና ንህዝቢ ክንዛረብ ከለና እቲ ህዝቢ ደልየና ክንዛረብ ማለት ሕጂ ህዝቢ ደልዮ እንታይ ድገብር ኣበየ ድኸይድ እንታይ ትሕግታት እንታይ ቅጥዕታት ከማልእ ኣለኒ ኣውፋሪ ክኸውን ምውፋር ማለት ንምሸቱ እቲ ገንዘብካ ኣውፊርካ ድሕሪኡ መክሰብ ትረክበሉ ኣብ መንጎ እውን ገንዘብካ ናይ ምንቅስቃስ ተኽእሎታት ኣሎ ድየለ እንድዩ እንታይ ትሕጊ እንታይ እዩ ትቐረፅ እንታይ እዩ ትኽፍሊት እንታይ ብዙሕ ኣለዎ ክፈልጦ ድግብኦ ማለት እዩ ብዓብዪ ከዓ እቲ ዕድላት ኣብይ ኣብይን ኣሎ ወይ ከዓ ነቲ ዕድላት እውን ኣብ ኣግሮ ኢንዳስትሪ ተኮይኑ ኣብ ናይ ማኒፋክቸርን ተኮይኑ ናይ ቱሪዝም ተኮይኑ ገለ ተኮይኑ እንታይ እዩ እቲ መፅናዕታዊ ሕጂ እዛ ዘረባ ንምንታይ ምፅልኩም እታ ናይ ፕሬዚደንት ኢሳያስ እውን ይደልያ እንደ ፀኒያ ይረኸብኳን ሓንቲ ሓደ ኤርትራዊ ቅዱስ ዝፀሓፈለይ ማለት እዩ ካብቲ ኣብ መፅናዕቲ ዘለዋ ሕቶታት ፅሒፍለይ ኣብዚ እንታይ እያ ትብል እሳ ድማ ቁጥሪ 7 question number 7 ሓደ ካብቲ on the role of the diaspora the role of our diaspora during our liberation ተራ ናይ ዲያስፖራ ፕሬዚደንት ኢሳያስ እውን ዝበለ እዩ ኣብ ግዜ ቃልሲ ኣዝዩ ሓያልን መወዳድርቲ ዘይርከቦ ከም ዝነበረን ሎሚ እውን እንተኾነ ድሕሪ ናፅነት እውን እንተኾነ ተመሳሳሊ ጅግንነትን ሃገራውነትን ከም ዘሎ ይገልጽ an actionable program to ensure their increased participation ስለዚ ካብ ዘረባ ሓሊፉ ናብ ስጉምቲ ክወስድ ዝኽእል ናቶም ተሳትፎ ኣብዚ ንምርግጋፅ ኣብ ዝሓለፈ ዓመታት ብዙሕ ክፍተን ፀኒሑ ይብል ኣሎ indeed they have been very active in political ብፍላይ ኣብቲ ፖለቲካውን ዲፕሎማስያውን ዓውዲ ሕጂ እውን እንተኾነ ብዝሰፊሕ ምስ ኤምባሲታት ኮይኖም ይሰርሑ ከም ዘለውን the plan now is to enhance their vigorous participation in the task እዚ እቲ ከቲ ኔክስት ምቕፃል ድማ ኣብ ሃገራዊ ህንፀት ናቶም ተራ ከምቲ ኣብ ዲፕሎማስን ኣብ ፖለቲካን ዝሳተፍዎ ዘሎ ኣብ ደገ ኣብቲ ሃገራዊ ህንፀት ክሳተፍሉ ዝኽእሉ ክንገብር ክንክእል ኣለና ዝብል እዩ ስለዚ ሓያል ዝኾነ ተሳትፎ ኣብቲ ምህናፅ ሃገርን ቁጠባዊ ግዝጋስን ክኸውን ከም ዘለዎ in the first place they will be encouraged to invest ብቐዳምነት ድማ ኣብ ሃገሮም ኢንቨስት ንክገብሩ ብግሎም ይኹኑ ብግሩፕ ንክገብሩ in all developmental sectors ስለዚ ኣብ ኩሎም ናይ ምዕባለ ሴክተራት ዕደና ክኸውን ይኽእል ሕርሻ ክኸውን ይኽእል ሃብቲ ዓሳ ክኸውን ይኽእል their involvement in development of human capital will be of paramount importance ናቶም ተሳትፎ involvement ናቶም ተሳትፎ ኣብዚ ምህናፅ ናይ ዓቕሚ ሰብ human capital ማለት ድማ ዓብይ ተራ ክህልዎም ይኽእል ብዙሕ ዝተፈላለየ ትምህርቲ ዘለዎም they will be involved in introduction of new technology research and other ስለዚ ናይ ብሓቂ እቲ ሓሳብ ፅቡቅ እዩ ኣብ ደገ ዘሎ ዓቕሚ ናይ ትምህርቲ መወዳድርቲ ይርከቦን እዩ ነቲ ኣብ ውሽጡ ዘሎ ድማ እቲ ዝበለፀ ብርግፅ ኣብ ኤርትራ ምስቲ ኣብ ደገ ዘሎ ደረጃ ብቅዓት ናይ ትምህርቲ ዘለዎም ክንዶም ኣለዉ ክንብል ኣይንኽእልና ፕሬዚደንት ኢሳያስ በዓሉ ኣብቲ ደረጃ ትምህርቲ ዘለና ፀገም ሪል ዝኾነ ፀገም ከም ዘሎን እቲ ክለሳ ናይቲ ኤዱኬሽናል ሲስተም ናትና ብሓድሽ ክግበር ከም ዘለዎ ገሊፁ ነይሩ ግን እንታይ ዝብል ኣሎ the government has worked on had a road map ነዚ ዲያስፖራ ብቁርጡ መንገዲ ከተሳትፎ ሓደ ሮድማፕ ሓደ መንገዲ ኣውፅኡ ከም ዘሎን መርሓ ጎደና ኣውፅኡ ከም ዘሎን እዚ ነገር እዚ ንምግባር ድማ we require the development of a workable database ሓደ database ናይ ሰባት መዝገብ ዘለዎ database ጌርካ ነቶም ሰባት እንታይ ዓይነት ዓቕሚ ኣለዎም ኣበይ ኣለዎ ከመይ ዝበል እዮም ንዓታቶም ክገብር ዝኽእል ክንፈጥር ኣለና ዝብል እዩ እዚ ድማ work in progress ከም ዝኾነ ኣብ ስራሕ ኣብ ጉዕዞ ዘሎ ከም ዝኾነን ከም ዘይተወደአን ዝገልጽ ማለት እዩ government has worked that in a nutshell እቲ ፀገም work in progress ክሰልጥ ዘይከኣለ ግን በዚ ናይ ሳይበር ሴኩሪቲ ዘሎ ብድሆታት ብቁልጥፍ ክውዳእ ከም ዘይከኣለ ኣብ መወዳእታ the drive is to ensure wider qualitative participation of our diaspora in nation building their requisite institutional framework is being developed ስለዚ
ነቲ ህዝቢ ብዓይነቱን ብሉፅነቱን ተሳትፎ ናቱ ክንሕይል ዘድሊ ምድላዋት ይግበር ከም ዘሎ እዩ ዝንገር ዘሎ ስለዚ እቲ ሂማን ካፒታል ዝፀሓፈለይ ሰብ እውን ከም ዝበሎ ኣነ ንስኻን ከማና ዝኣመሰሉ እውን ካባና ኣፀቢቆም ዝበልፁ ገና ዘይተረኣዩ ዘለዉ ሰባት ክሳተፍሉ ዝኽእሉ መንገዲ እዩ እቲ ናይ ዲያስፖራ ኣብ ኤርትራ ወፍሪ ክገብር ድዩ ካልእ ነገር ክገብር እዚ ሕተቶ ዘሎ ድማ ኣካል ናይቲ ሂማን ካፒታል እውን ንኣብነት ኣብ ደገ ዘሎ ንውሽጢ ኣትዩ ክሰርሕ ክንብል ከለና ገንዘብ ወይ እውን ትካል ጥራይ ኮነ ክሰርሕ እቲ ሰብ እቲ ትካል ካሕንስ ነይሩ ኮይኑ ዓቕሚ ናቱ እዩ ዝኣቱ ዘሎ ፍልጠት ናቱ ብልሓት ናቱ ተመክሮ ናቱ ስለዚ እዚ ጉዳይ እዚ ብተኻእለ መንገዲ ኩሉ እቲ ዘሎ ተፅዕኖታት ናቱ ተሰጊሩ ናብ ስጉምቲ ክበፅሕ ተኽእል እዩ ኤርትራ ሕልምናታ ጋህዲ ክኸውን ዝኽእል እቲ ጉዕዞ ናብ ጭቡጥ ነገር ክበፅሕ ዝኽእል እዮም ዝብሉ ዘለው ናይ ብሓቂ ፅቡቅ ሓሳብ እዩ again we are pushing እቲ ናይ ዲያስፖራ ፀገም ኣብ መንግስቲ ኤርትራ ብውሽጢ ጥራይ ዘይኮነስ እቲ ካብ ደገ ክወሃብ ዝግባእ ሓበሬታ ናይ ምድንጓይ እውን ነቲ ንሶም ክገብርዎ ዝደልዩ ዕንቅፋት ኮይኑ ከም ዘሎ ስለዚ ንገር ዘሎ ንዑ ድፊት ናትና ነታ ውሽጢ ዘሎ ጥራይ ዘይኮነስ ኣብ ደገ ኮይኑ ነቲ ሓበሬታ ወድዩ ወይ እውን ዝርከቡ ኣብፅሑ እውን እቶም ተመዝጊቦም ዘለዉ ንሳቶም ተጀሚሮም እውን ሰናይ ነገር እዩ ዝብል እምነት ኣለና ናይ ሎሚ ዓርሲ ኣብዚ ክንዛረብ ኢና ኩሉ ግዜ ብዛዕባ ወፍሪ ብዛዕባ ብግልና ኣብ ወፍሪ ክንሳተፍ ከም ዘለና ነጊረን መኺረን እየ ኣብ ኮርሳት ኣለና እተው ኣብ ስታክ ማርኬት ኣብ ክሪፕቶ ኢንቨስት ዝገበርኩም ኣብ ዝሓለፈ ዓመት ክንምንታይ ዕቤት ከም ዝገበርና ሪኢና ኣለና ብሕጂ ድማ ዝበዝሐ ክሊ ኣብ ዓድና ድማ ጎኑ ጎኑ ንክንገብር ኩሉ ግዜ ምፀዋዕና ኢና ንስኻትኩም እውን ናትኩም ሓሳባትን ናትኩም ርእቶታትክን ኩሉ ግዜ ግደፉ ሓግዙ ጌጋ እንተሎ ኣርሙ እናበልና ናይ ሎሚ ዓርሲ ኣብዚ ክንውዲና በዚያ እስከ በዛ ደርፊ እዚኣ ክንሰናበተኩም ለንቀነቱ ኣኽዋን